ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 68 ክፋል። ናብ መኪንኡ ንኽትኣቱ ንምንታይ ይሓታ ኣሎ ትፈልጦ የብላን። እንተኾነ ሕርቃን ናይ ኣሬል ደፊእዋ ማዕጾ ከፊታ ኣተወት። እታ መኪና ብመውፅኢ መዐሸጊ መኻይን ስታር ኤጅ ወፂኣ ተመርቀፈት። "እንታይ ኢኻ ደሊኻኒ?" ሓተተቶ። "ክሕግዘክ ስለ ዝደለኹ እየ።" ሪቻርድ እናዘወረ መለሰላ። "ርግጸኛ እየ ስታር ኤጅ ንናይ ኣሬል ገበን ሓላፍነት ከሰክምኹ ከም ዝወሰኑ። ኣካይዳ ናይዚ ኢንዳስትሪ ከምኡ እዩ። ምኽንያቱ ካብ ንሓንቲ ሞዴሎም ንተሓጋጋዚት ከም መስዋእቲ ከቕርብዋ ይቐሎም።" ኣዒንቲ ራይሊ ፈጠጡ። "ከይቀደሙ ክቀድም እዮም፣ እንተዘይኮይኑ ጠቕሊሎም ካብዚ ኢንዳስትሪ ክሳብ ዝጠፍአ ክገብሩኽ እዮም።" ቅድሚ ቃላት ናይ ኣሬል ምስማዓ እንተዝዛረባ ነይሩ ኣይመኣመነቶን። ሕጂ ግን ድሮ ኣሬል ኣሕሊፋ ንኽትህባ ተዳልያ ከም ዘለኣ ኣንፊታትላ እያ። "ኣማ ደኣ ማናጀር ኣለዋ ድዩ?" ብናይ ጥርጣረ ዓይና ሓተተቶ። "ማናጀር ዘይብላ ኮይና ዘይኮነትስ ክሳብ ማናጀራታ ጣልቃ ዝኣትዉ ዕድል ስለ ዘይትህቦም እዩ።" ብውሽጡ ሰሓቐ። ቅድሚ ገለ ዓመታት ንሱን ኣፍቃሪቱን መውዓሊ ኢንተርቴይንመንት ኮይኖም ነይሮም እዮም። ክሳብ ናብ ጉድኣትን ሞትን ዘምርሕ ክስተት ናይ ኣማ መልሲ መጥቃዕቲ ዝጽበዮ ዝነበረ እዩ። እንተኾነ ብሓንቲ ወስታ ንኣሬል ኣብ ትሕቲ ቁጽጽራ ክተእትውያ ዝብል ትጽቢት ኣይነበሮን። እሞ ኸዓ ኣብ ቅድሚ ካሜራ ኮነ ካልእ ከይተቐልቀለት እዩ። ኣማ ዝብልዋ ሰብ መገረም እያ። እንተኾነ ወላዲ ኣብ መገረም ትኹን ቃል ኣትዩላ ነይሩ እዩ። ስለዚ እቲ ዝኽእሎ ኸበርክተላ ኣለዎ። "እንታይ ንኽገብር ኢኻ ትጽበየኒ ዘለኻ?" ራይሊ ሓተተት። "ግዳይ ናይ ኣሬል ክትኮኒ ትደሊ ዲኺ? ምናልባት ድልውቲ እንተኾይንኪ ነቲ ዝስዕብ ነቕፌታትን ታህዲድን ኣይክትጸርዮን ኢኺ። በንጻሩ እንተ ደኣ ኣብ ቅድሚ ህዝቢ ወፂኺ እቲ ሓቂ ተተዛሪብኪ ነቲ ምስ ስታር ኤጅ ዘሎ ውዕልካ ኣፍሪሰ ምስ ኤች ወርልድ ስራሕ ንኽትረኽቢ ክሕግዘኪ እየ።" ካብ ፖርቶፊሊኡ ስሙን ስሩሑን ቁጽሪ ቴሌፎኑን ዝሓዘ ካርድ ኣውፂኡ ሃባ። ነቲ ካርድ ምስ ረኣየቶ ተገረመትን ኣመነቶን። "ክዛረብ እየ።" ነታ ካርድ ኣብ ውሑስ ቦታ እናኣቐመጠት ተዛረበት። ድሕሪ ገለ ሰዓታት ሉክ ናይ ኣሬል ድሕረ ባይታ ዝሓዘ ሰነዳት ኣብ ጣውላ ቤት ጽሕፈት ኤሪካ ኣቐመጦ። "ኣምና ኣሬል ሓንቲ ኣሸጋሪትን ረባሺትን ሰብ እያ ነይራ። ጓል 14 ዓመት ከላ ቆልዓ ሃሪማ ካብ ቤት ትምህርቲ ተሰጒጓ ነይራ። ድሕሪኦም ስድራ ሓድሽ ህይወት ንኽትጅምር ናብ ኒውዮርክ ሒዞማ መጺኦም። ስለዚ ነዚ ኩሉ ተንኮል ትፍሕ ዘላ ኣሬል ባዕላ እያ ማለት እዩ።" ኤሪክ ብውሽጡ ሓሰበ። ነቶም ሰነዳት ሓንሳብ ሕልፍ ኢልዎም ናብ ሉክ መለሶም። "ብቐጥታ ናብ ማሕበራዊ ሜድያታት ኣልሕኮ። እሺ ዓምና፣ ቅድሚኡ ግን እዚ ክትሪኦ ኣለካ።" ሉክ ሓደ ቪድዮ ንኽሪኦ ሃቦ። ተሓጋጋዚት ኣሬል ንተንኮል ኣሬል ኣቃሊዓቶላ። እቲ ጨና ብኸመይ ናብ ረብሓ ከም ዝቐየረቶ ከይተረፈ ኣስፊሓ ገሊጻቶላ። ወላ ደኣ እኹል መርትዖ ይኹን እንተኾነ ኣሬል ኣብዚ ንኡስ ዕድሚኣ እንታይ ዓይነት ሰብ ምዃና ንኽቃልዕ ዓብዪ ተራ ክጻወት እዩ። ሉክ ትሕዝቶ ናይቲ ቪድዮ ጸሚቑ ገለጸሉ። "ብድሕሪ መጋረጃ ኮይኖም ንኣማ ዝሕግዝዋ ሰባት ዘለዉ እዮም ዝመስሉ።" ኤሪክ ግምቱ ተዛረበን ቀጸለን። "ከም ግምተይ ሪቻርድ ከይኮነ ኣይክተርፍን እዩ። እቲ ማናጀር ናይ ኣማ ንኽኸውን ኢላ ቻርሎት ዝሓፀየቶ ሰብ እዩ። ወላ ደኣ ንሱ ክኸውን ይኽእል እምበር ቅድሚ ገለ ዓመታት ኣብ ናቱ ጉዳይ ብምፍሻሉ ግን ኣብ ልዕሊኡ ክንድቲ እምነት የብለይን። እንተኾነ ብዙሕ ኸኣ ኣየሰክፍን እዩ። ዝኾነ ጸገማት ንኸይፈጥረላ ኣይትስከፍን ኢኻ? ሉክ ሓተተ። ኤሪክ ምስ በለን ንሉክ ሓተቶን። እንታይ ዓይነት ጸገማት ከይፈጥረላ እዩ እሞ? ኤሪክ ኣብ ልዕሊ ኣማ ዘይጸዓት እምነት እዩ ዘለዎ። ኣብ መንጎኦም ፍሕፍሐ ንኸይፍጠር ስክፍታ የብሉን። ብዙሓት ንፍልልይ ደረጃ ኤሪክን ኣማን ኣብ ግምት ኣእትዮም ንመጻኢ ሓዳሮም ኣብ ምልክት ሕቶ ከእትውዎ ይኽእሉ እዮም። ኣማ ግን ፍልይ ዝበለት ሰብ እያ። ሃንደበት ኣድህብኡ ናብቶም ኣብ ጣውልኡ ዝነበሩ ወረቓቕቲ ቀይሩ ፈረሞም። ወዲኤ ኢሉ ንገዝኡ ንኽብገስ ብድድ ምስ በለ ማዕጾኡ ተኳሕኩሐ። ኣይጸናሐን ጸሓፊኡ ብሻቕሎት ዝተዓብለለ ስምዒት ናብ ቤት ጽሕፈቱ ኣተወ። ዓምና፣ ሓደ ሕማቕ ኣጋጣሚ ኣጋጢሙ ኣሎ። ሸቐልቀል ኢሉ እናተዛረበ ኣብ ሞባይሉ ሓደ ዜና ኣርኣዮ። ክልተ ካብ ቀንዲ ኣክተራት ናይ ካምፓኒኡ ኣብ ስራሕ ከለዉ መጉዳእቲ ከም ዘጋጠሞም ዝሕብር ዜና እዩ። እቲ ፊልም ዝሰርሕሉ ዝነበሩ ቦታ ኣብ ሜክሲኮ እዩ። እቲ ዘስርሖም ዝነበረ ካምፓኒ እቲ ጉድለት ናብቶም ኣክተራት ኣጸግዖ። እቲ ካምፓኒ ከም ምኽንያት ዘቕረቦ እቶም ኣክተራት ኣክንዲ በቲ ዝተሓበሮም ዘይተሓበሮም ኣገባብ ምጥቃሞም ዝብል እዩ። ስለዚ እቶም ኣክተራት ናይ ዘውረድዎ ክሳራ ኮላይድስኮፕ ንኽኽሕስዎ ብዝጠልብ ጽሑፍ ደምደምዎ። ኤሪክ ነዞም ከምዚኦም ዝበሉ ጉዳያት ባዕሉ ተተሓሒዝዎም ኣይፈልጥን እዩ። ሕጂ ግን እዛ ፊልም ሓንቲ ካብተን ናይ ዝመጽእ ኣዋርሕ ቀንዲ ፕሮጀክቶም እያ። ነዚ ጉዳይ ንምፍታሕ ከም ምውክልና ተተሓሒዝዎ ዘሎ ሰብ ሓደ ካብ ቀረባ ኣዕሩኽቱ እዩ። ስለዚ ባዕሉ ናብ ሜክሲኮ እንተኸይዱ ተመራጺ እዩ። ዓምና፣ ኣየር ትኬት ክገዝኣልካ ዶ? ጸሓፊኡ ኣብ ኢዱ ሞባይል ኣዳልዩ ሓተቶ። ኤሪክ ስቅ ክብል ምልክት እናገበረሉ ናብ ኣማ ደወለ። ኣማ። ከም ዝተቐበለቶ ምስ ኣረጋገጸ ንስማ ኣድመጾ። ደሓን ዲኻ ደኣ? ኣማ ሓተተቶ። ዘይኣመልካ ከይሓበርካ ነምሲኻ ትመጽእ ኣለኻ ዶ? ሃንደበት ኣብ ሜክሲኮ ሓደ ህጹጽ ጉዳይ ኣጋጢሙ ኣሎ። ብጽሕ ክብል እየ። ናብ ጉዳዩ ኣተወ። ህጹጽ ጉዳይ? ደሓን ዲና? ኣብ ሳሎን ኮፍ እናበለት ተሰኪፋ ሓተተቶ። ከቢድ ነገር ኣይኮነን። ንኸይከብድ ግን ባዕለይ ክተሓሓዞ ኣለኒ። ዝያዳ ግን ብዛዕባኡ ዘይኮነ ብዛዕባኺ ስለ ዝተሻቐልኩ እየ። ስምዒቱ ገለጸላ። ፓስፖርትኻን ገለ ክዳውንትን ኣዳልየልካ ክጸንሕ እየ። እናተዛረበት ካብ ሳሎን ተሲኣ ናብ መደቀሲ ክፍሎም ኣበለት። ድሕሪ ፍርቂ ሰዓት ጠራኒፋ ወደአትን ሒዛትሉ ኣብ መዐሸጊ መኻይን ኮላይዶስኮፕ በጽሐትን። ናብ ቤት ጽሕፈቱ ንኽትብገስ ኣብ ምብጋሳ ኤሪክ ንሉክ ኣኸቲሉ ናብቲ ዝነበረቶ መጸ። ሉክ ናብ መኪና ኤሪክ፣ ኤሪክ ናብ ኣማ ኣበሉ። ግዜ የብለይን። ኤሪክ ተዛረበን ቀጸለን። ቀልጢፈ ኣብ መዕርፎ ነፈርቲ ክበጽሕ ኣለኒ። ኣማ ብቕልጽሙ ሓዘቶ። ኣብ መገሻኻ ብኣይ ካብ ትሻቐል ምሳኻ ዘይትማልኣኒ? ናታ ክዳውንቲ ዝሓዘ ባልጃ ከይተረፈ ሒዘያ መጽያ። ንዓይ ዝኸውን ቅያር ክዳውንቲ ተማሊኤ። ክምስ እናበለ ናብቲ ክዳውንቲ ዝሓዘ ባልጃ ኣቁልሕ በለ። ጃኬቱ ኣውፂኡ ከደናን ንባልጅኦም ሒዙ ናብ መኪንኡ እናምርሐ ሓተታን። ስራሕኪ ኸ ደኣ? መደባት ስራሐይ ዝያዳ ንስኻ ትፈልጦ። ኣማ እናሰሓቐት መለሰትሉ። ክሳብ ሕጂ ንኢሜይላት ዝከታተሎ ዘሎ ንሱ እዩ። ወላ ደኣ ክታማ ምስ ኤች ወርልድ ተቐምጥ ወግዓዊ ኣይኮነን ኣሎ። ስለዚ ዓማዊላ ብመገዲ ኤች ወርልድ ንኽረኽብዋ ውሑድ መዓልታት ኣለዎም። ብዘይብኡ ኣብ መገሻ ኣይኮነ መገሻኻ ንኽንሰናነ ተራዳዲእና ኢና። ረሲዕኻዮ ዲኻ? ኣብ ጉዕዞኻ ምሳኻ ክህሉን ኣጆኻ ክብለካን ፍታወይ እዩ። ኣጻብዕቱ ምስ ኣጻብዕታ ኣጻመዶም። ከም ቃላ ህላውነታ ጸዓት ኮይኑ ከም ዘነቓቕሖ ርግጸኛ እዩ። ኣማ ኣብ ጎኑ ብምህላዋ ዓብዪ ረብሓ እዩ። ብድሕሪት እንተገዲፍዋ ምሽቓል ኣይክተርፎን እዩ። ስለዚ ርእሱ ኣክንዲ ምሉእ ብምሉእ ኣብ ስራሕ ዘድህብ ክመቓቐል እዩ። ኣማ እቲ ግሩም ገጹ ተሓጒሱ ምስ ረኣየቶ ክምስ በለት። ብግብረ መልሱ ጌጋ ውሳኔ ከም ዘይወሰነት ኣረጋጊጻ። ዝኸፈለት ከፊላ ኣብ ጎኑ ንኽትህሉ ባህጋ እዩ። ህላውነታ ሩፍታን ጸዓትን ከም ዝፈጥረሉ ትፈልጥ እያ። ቅድሚ ናብ ነፋሪት ምስቃሎም ሞባይል ኣማ ድምፂ ናይ ደወል ኣስመዐት። ቻርሎት እያ ደዊላትላ። ምኽንያት መደወሊኣ ኩነታት ኣማ ናብ ቤት ጽሕፈታ ጸዊዓ ከተረጋግጽ ስለ ዝደለየት እያ። ብሰንኪ ናይ ኣርየል ጸለመ ተጎዲኣ ንኸይትኸውን ብዘይ ብኡ ንእግረ መገዳ ብዛዕባ ስነ ስርዓት ኣቀባብልኣን ድሕሪኡ ንዝህሉ መደባተንን ንኽዘራረባ እውን። ይቕሬታ ዓምና፣ ነዘን ዝስዕባ መዓልታት ናብ ደገ ገይሸ ኣለኹ። ምስ ተመለስኩ ብዛዕባ እዛ ኣስፊሕና ክንዘራረብ ኢና። ካብ ኣማ ዘይተጸበየቶ መልሲ ዝረኸበት ቻርሎታ ተንፈሰት። ሕራይ፣ ቅድሚ እቲ ስነ ስርዓት ሓደ ኣገዳሲ ምርኢት ናይ ፋሽን ነይሩ። ምናልባት ክትሳተፍሉ ትኽእል መገዲ እንተሎ ክንዘራረበሉ ደልየ ነይረ። ብመንጽሩ ምስቲ ዝቐነየ ሓርጎጽጎጽ ነፍስኺ እንተዛነኽያ እውን ኣይጽላእን እዩ። ኤሪክ ንዘረባ ቻርሎት ምስ ሰምዖ ብናይ ሕቶ ኣጠማምታ ንኣማ ጠመታ። ኣማ ንጠመትኡ ተረዲኣ እናጠመተቶ ሃዲኣ ተዛረበት። እንተ ተጠቂምናሎም ዕድላትና ኣይውድኡን እዮም። ስራሕ ብኻልእ ስራሕ ይትካእ እዩ። ሓደ ሰብ ግን መተካእታ የብሉን። ኣብ ዓለም ሓደ ኤሪክ እዩ ዘሎ። ዕድል ናይ ስራሕ እንተምለጣ ዘውርደላ ጉድኣት የብሉን። ንኤሪክ ምኽሳር ማለት ግን ፈውሲ ዘይብሉ መጉዳእቲ እዩ። ካብ በልኪ ዝኾነ ጸቕጢ ኣይክፈጥረልክን እየ። ቻርሎት ተዛረበት። ኣብዚ ናይ ኣርየል ጉዳይ ሪቻርድ ከም ዝሓገዘኪ ኸ ፈሊጥኪ ዲኺ? ቻርሎት ብተግባር ሪቻርድ ተሓጒሳ እያ። እቲ ምስ ዓቕሙ ደሪቑ ዝነበረ ናይ ስራሕ ስምዒቱ ተነቓቒሑ እዩ። ኣይፈለጥኩን። ኣማ መለሰት። ምስ ተመለስኪ ኣስፊሕና ክንዘራረብ ኢና። ብሩክ ናይ ምዝንጋዕ ቅንያት ይግበረልኪ። ንምድውዋለን ድሕሪ ጽቡቕ ትምኒታ ዓጸወቶን ብድኻም ኣተንፈሰትን። ሰበይቱ ኸተተንፍስ ዝረኣያ ኤሪክ ክምስ እናበለ ተዛረባ። ዕረፍቲ ዝበሃል ስኢንኪ ምሽ? ኤሪክ፣ ንደገፈይ ብዝኾነ ምኽንያት ኣብ ምልክት ሕቶ ክተእትዎ ኣይደልየካን እየ። ብማዕዶ ንኹነታትካ ትዕዘብ በዓልቲ ቤት ክኾነካ ኣይደልን እየ። ናብ ዝኣተኻዮ ኮነ ዝኸድካዮ ብምሉእ ልበይ ክስዕበካ እየ። እንተተረዲእኻኒ፣ ወላ ናብ ገሃንም ይኹን ክስዕበካ እየ። ኤሪክ ንጸጉሪ ርእሲ ኣማ ብህድኣት ዳህሲሱ ናብ ሕቑፉ ስሒብዎ ተፋ። ኣብ ዓለም ኣሎ ዝበሃል ጽቡቕ ሓፊሱ ንኽህቦ ኣይጸልአን። ኣቐዲሙ ልቡ ብዘይተረፍ ኣብ ከብዲ ኢዳ ኣዕሚኽዋ እዩ። እንተኾነ እኹል ኮይኑ ኣይተሰምዖን። ወላ ደኣ ሜክሲኮ ካልእ ሃገር ትኹን፣ ፋሽን ሾው ኣሜሪካ ህቡብ ናብ ዝኾነትሉ ሃገር ኢና ንገይሽ ዘለና። እዚ ቅዲ ኣለባብሳኺ ዓይኒ ብዙሓት ክስሕብ እዩ። እሞ ምኽርኻ ናበይ እዩ ኣንፈቱ? ስምዒታ ተስፋ ናይ ምቑራጽ መንፈስ ተራእዮ። ጸሓፊተይ ኮለል ናብ ዝበልኮ ኮለል ክትብል ንቡር እዩ። ክምስ ኢሉ ተዛረባ። ዝበዝሑ ናይ ሆሊውድ ተመክሮኻ ንኸተዕቢ ብደገ ምጅማር እቲ ዝበለጸ ምዃኑ እዮም ዝኣምኑ። ወላ ደኣ ተላዚብካ ኣብዚ ብጻሕ ንኽተብጽሖም ቀለልቲ ኣይኹን እምበር። ምስ መሳርሕትኻ ምስጢራዊ ጉዳያት ኣብ ትላዘብሉ ስክፍታ ደኣ ከይኮነኩም? ክጸዓና ጀሚሩ ዝነበረ ሻቑሎት ንእለቱ ፈኺስዋ ሓተተቶ። ኣነ ናይ ውልቅኺ ክሳብ ዝኾንኩ ኮላይዶስኮፕ ናትክያ ማለት እዩ። መለሰላን ቀጸለን። ምናልባት እውን ንኮላይዶስኮፕ ከመሓድራ ይኽእል እየ እንተልኪ ቅጭጭ ኣይብለንን እዩ። ብሕጉስ መንፈስ ኣብ ገዛ ኮይነ ንምምጻእኺ ክጽበ እየ። ንሱስ ደሓን ኣይትሕለሞ ኢኻ። ኣማ ክምስ እናበለት መለሰትሉ። ስራሕ ኣልቦ ክትከውን ኢልካ ከይትሓስቦ። ኤሪክ ሰሓቐ። ጉዕዝኡ ዘይከም ካልእ እዋን ከምዚ ንኽዘናጋዕ ዝኸይድ ዘሎ ኮይኑ ተሰምዖ። ወላ ደኣ ናይ ሕልማ ዕቤት ደረታ ይሃልዎ፣ እንታይ ትሓልምን እንታይ ትደልን ትፈልጥ እያ። ጠቕሊለያ መስመራ ስሒታ ህይወት ገዛኣ ዘይትዘርጎ። ናይ ኒውዮርክ ኢንተርቴይንመንትታት ንጉዳይ ኣርየል ከም ኣርእስቲ ክቀባበላሉ እየን ቀንየን። ምስጋና ንናይ ጣልቃ ዶግላስ ብላየርን መጽፋዕቲ ናይ ዳይሬክተር ስነ ጥበባውያን ስታር ኤጅን ኣርየል ጸቕጢ ተሰምዓ። ድሕሪ ኩሉ ኣማራጺታት ምዕጻዉ ናይ ይቕሬታ ቪድዮ ሰራሐት። ጓል 16 ዓመት ሞዴል ኣብ ቅድሚ ካሜራ ውጅሃታ ተደፊኑ ሕድገት ንኽግበረላ ብልመና ተዛረበት። ክብራ ናብ ንቡር ንኽትመልሶ ዝነቐለት እያ ትመስል። ኣብ ቦታ ርእይቶ ሕድገት ንኽግበረላ ጸቕጢ ዝፈጥሩ ሰባት ብኽፍሊት ቆጺራ እያ። ቻርሎት ምስ ሪቻርድ ኮይና ነቲ ቪድዮ ኣርየል ምስ ረኣየቶ ተዛረበት። በይኖም እዮም ነይሮም። ኣብ ልዕሊ ኣማ እንታይ ዓይነት ርእይቶ ኣለዎ ክትፈልጥ ድለይ ኣለዋ። ብዘይ ብኡ ነዚ ኣብ መዕረፊኡ ዝበጽሐ ዝመስል ግጭት ኣማን ኣርየልን ብኸመይ ክቕልሶ ከም ዝደሊ ሓሳቡ ንኽትሰምዖ ድላያ እዩ። ወጅሃቱ ደጊሙ ናብቲ ናይ ቀደም እዩ ተመሊሱ። ከም ሓደ ብሉጽ ሞያዊ ጽሬቱን ኣከዳድንኡን ይበል ዘብል ማናጀር መሰለ። ኣብቲ ናይ መጀመርያ ምልሶቱ ዝረኣየ ሰብ ምጋገዮ። ላፕቶፕ ኣብ ሰለፉ ኮፍ ኣቢሉ ናብ ቻርሎት እናጠመተ ተዛረበ። ክሳብ ጫፍ ትኹርናዕ ነብጽሓ፣ ንኣርየል ብቐሊሉ ኣይክንገድፋን ኢና። ደኒኑ ናብ ላፕቶፑ ጠመተ። ከምኡ እንተዘይጌርና ጉዳይና መፈጸምታ ኣይክህልዎን እዩ። ከም ዘየቋርጽ ቀትርን ጸልማትን እናተባረረየ ክቕጽል እዩ። ብኻልእ ኣበሃህላ ማናጀር ኣማ ንኽትከውን ድልው ኣለኻ ማለት ድዩ? ቻርሎት ክምስታ ኣሰንያ ኣተኲራ እናጠመተት ሓተተቶ። ሪቻርድ ጠመትኡ ካብ ላፕቶፕ ናብ ቻርሎት መሊሱ ነታ ኣብ ኣጻብዕቱ ዝነበረት ፒሮ ካብ ናብ እናኣበለ ተዛረበ። ድላያ ኣብ ቦትኡ እንተሎ ማናጀራ ንኽኸውን ፈቓደኛ እየ። ሓቂ ሓይሽ ኣብ ፋልማይ ምስ ሓተትክኒ ድላይ ዝበሃል ኣይነበረንን። ድሒረ ግን ሕሉፋን ህልዋን ምስ ረኣኽዎ ተደኒቐላ እየ። ኣብ ሞያዊ ብቕዓትካ ሙሉእ እምነት እዩ ዘለኒ። ቻርሎት ርእሳ እናነቕነቐት ተዛረበት። እንተኾነ ግን ኣማ ቀላል ሰብ ኣይኮነትን። ኣብ መትካላታ ነቓጽ እያ። ልክዕ ከምዚ ኸማኻ። ክልቴኹም ኣይክተሓማመቑን ኢኹም። ጸገም የለን። ምስ ተራኸብና ብግልጺ ከዘራርባ እየ። ሪቻርድ ንርእይቶኣ ከም ዝተቐበሎ ኣረጋገጸላ። መዓስ ኢኻ ናብ ናይ ቀደም ቦታኻ ክትምለስ? ቦታ ናይ ኣርቲስት ዳይሬክተር ንዓኻ ሓዚኣ ዘለኹ። ቻርሎት ድሕሪ ሕቶኣ መልሱ ንኽትሰምዕ ሸፋሽፍቲ ኣዒንታ ኸበሰቶ። ካብ ቀደም ኣትሒዛ ልዕሊ ኤሪ ኣድንን ሉካስን ንሪቻርድ እያ ተኣምኖ። ሕጂ ኸኣ እሞ ብርኡይ ንስልጣና ካብ ደፈርዎ ክትኣምኖም ኢልካ ዘይሕሰብ እዩ። ስለዚያ እቲ ኣቐዲሙ ዝገደፎ ቦታ ስልጣኑ ንኽምለሶ ተመንያ። ኣብዛ ግዜ እዚኣ ሓሳበይ ኣብ ምሕዳራ ኣማ ከውፍሮ እየ ዝደሊ። እቲ ዝተረፈ ቀስ ኢልና ክንሪኦ ኢና። ነቶም ኣብ መገደይ ዘዕንቁፉንን ክዕንቁፉኒ ዝፍትኑን ሰባት ብርግጽ መልሰ መጥቃዕተይ ክኸብዶም እዩ። ዘረብኡ ወዲኡ ነታ ተወሊዓ ዝነበረት ላፕቶፕ ተጸዊጉ ዓጸዋ። ኣብቲ ናይ ሎሚ ዝነበረ ወርሓዊ ኣኼባና ኤሪኣድኒ ንኣርየል ንኸፈርማ ከም ዝሓተተትኒ ሰሚዕኻ ዲኻ? ርእሳ እናነቕነቐት ሓጺር ሰሓቕ ሰሓቐት። ከም ዝመስለኒ እቲ ብጸወታኣ ንጻወተሉ ሰዓት ኣኺሉ እዩ። ኪንዮዚ ዘጸቢ ምኽንያት የብልናን። ሪቻርድ ተዛረበ። ውዕላትኩም ወግዓዊ ንገብረሉ ዕለት ሰለስተ መዓልቲ ተሪፍዎ ዘሎ። ቻርሎት መለሰትሉ። ቅድሚኡ ንጉዳይ ኣርየል ኣብ መዕለቢኡ ነብጽሓዮን ንኣማ ሰዓት ቆጸራ ፈሊና ነዘራርባን። ምናልባት ቅድሚኡ ንኽትምለስ እንተዘይኣሚንካያ ኣብታ መዓልቲ ንምልሶትካ ጥራሕ ወግዓዊ ክንገብሮ ኢና። ብድሕሪኡ ከም ብሓድሽ ንናይ ኣማ ወግዓዊ ንገብረሉ ግዜ ክንፈሊ ኢና። ሪቻርድ ርእሱ ነቕነቐላ። ውሳኔታታ ኩሉ ግዜ ብጥንቃቐ እያ ትገብሮም። ድሕሪ ርክቦም ምውድኡ ንቤት ጽሕፈታ ገዲፍላ ወፀን ምስ ኤሪኣኒ ጎፍ ተባሃሃሉን። ዓይንና ዓይኒ ምስ ተራኸቡ ኤሪኣኒ ተዛረበት። ቅድሚ ሕጂ ሚስጥራዊ ዝምድናኻ ኮነ ኢለ ኣይኮንኩን ናብ ሜድያታት ኣልሒኸዮ። ኣፍጢጡ ብፀዋ ገጽ እናጠመታ መለሰላ። ተመሊሰ ኣለኹ። ደጊም ዝኾነ ሰብ ኣብ ልዕለ ይኹን ሞዴላተይ ዝኾነ ጉድኣት ንኸውርድ ኣይከፍቅደሉን እየ። ገጽ ኤሪኣኒ ደበነን ነቲ ኣብ ኢዳ ሒዛቶ ዝነበረት ወረቐት ዓምፀፀቶን። ክቡራት ተኸታተልቲ መደብና ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ ኣብ ዝቕጽል ክፋል የራኽበና። ሰላም ወሰናይ።